سلام كم كان يقوم كبرات تغطاتلتي مربات اير تي في سومنا في تصامتات سبورت نايز حرفه سومن حزنا غريبنا لنا انا مكتالكم بخبر نعدم ساعات كلت ناميدا زوردا كلبات ماي تمناين غوداي فنين يرن اب نايكن عرفت تصوتا فلما ماي تمناين مبل عصوت وحده دق كاميناس موسيب زرخوتا شوت حرب بارو مريحان عرفت وصيا دحر عرفت ابز قصل قطم غوداي فام مبل 58 دقيقه كاب يو ال بينيام زرخوتا شوتو مس ماي تمناي مع حدا بحدا تفلاليا ابزا تصوتا ناي غوداي في يو ال هايلي بولس تصاتا يتبايلو قصيلنا ميدا زوردا كلبات قيح بحرنا التحرير نيرن اب نايكن معرفت صوتا كيح بحر مبل عصوتو سسده كاب ديفن قبصاو بزرختا شتو حد بارو مريحا وصيا دحر عرفت اب زقصله صوتا كيح بحري تصاتا عوت ولي يسوس بكلته بيچا كارد سلازوصن استرفت صوتا بيغودولو تصاوتن كزازو مقاته تگددت صوتا بمودو كابتي بولص نايتي صوتا تسمي مدهاني ردا شتو مزغاب نعوتا ميتاوي ترغص غبرو كيح بحري كلته بادو تعوتا وصيا سوبر ديفيجن زوبا ماكل زمص حموس كافرق معلت جميرا بستادي ماسمرا بزكايرو سلسته صوتاتات قصيلو كوعلو بز مسرت غزاوان دانصار غودايف ادوليس انصار كوباني حصينن عنصيتن سنبل كوم دما ماي 8 انصار كوباني سجن كصاوتا مدب تسريعلن الله شامبيون كوعسوغري دق انستيو زوبا ماكل زحلفه قرامها بستادي ماسمرا قصيلو نيرو اذن دق انستيو تمال قرام زكايرو صوتاتات ناي موداتا ناي شامبيون وددرن نيرو فلما صوتن زكايرا كلبات سنبلن غودايف نيرن غودايف مبل 82 دق كابتا بلس تصاتي ناي تي قطم سسميت فورتونا غزاي بزرختا شتو حدا بادو تعويتا ساعات كلتنا ميدا زورراها كلبات كوبانيا سجنن ججرتن نيرن اب نايكن عرفت صوتا ججرت مبل 26 دق كاب ميلات مدهاني بزرختا شتو حدا بادو كاتو مرحت اتي مرحنتا ግን ሓደ ደቂቕ ጥራይ ቀጽሉ ሰገና መበል 27 ደቂቃ ቤተልሔም ዘኪዮስ ብዝረኸታ ሸቶ ምስ ገጀረ ድሕር ምምዕራያ ኣብ መበል 30 ደቂቃ ካብ ዳናይቱ መሓሪ ካልእ ሸቶ ብምርካባ ንዕረፍቲ ካብ ድሕሪ ተበጊሳ ክልተ ባሓደ መሪሓ ወፅያ ድሕሪ ዕረፍታ ዝቐጸለ ጸወታ ዕብላሉ ኩባንያ ሰገና ኣይተኻለን ካብ ፊዮና ገርግሻ መበል 46 ከምኡውን 54 ደቂቕ ክልተ ሸቶታት ብምውሳኻ ድማ እቲ ጸወታ ብዓወት ሰገን 4 ባሓደ ተዛዚሙ ኣብዛ ጸወታ ናይ ኩባንያ ሰገን ፊዮና ገርግሻ ብልስ ተጻውቲ ተባሂላ ካብ ዜና ኩዕሶ እግሪ ከይወፃና ሻምፒዮን ካልኣይ ዲቪዥን ኩዕሶ እግሪ ዞባ ማእከል ዝሓልፈ ቀዳም ፈሊሙ እዚ ኣብ ክልተ ምድባት ማለት ምድብ ሃንለን ዝተመደባ ጋንታታት ዝካየድ ዘሎ ጸወታታት ብኹሉ ነገሩ ሰሓቢ ኮይኑ ተረኺቡ ዘሎ ቀዳም ኣብ ዝተረኽበ ውጽኢት ምስ ንምልከት ድማ ብሰዓታት ቅድሚ ቅትሪ ዝተጻወታ ጋንታታት ፓራዲዞን 4 ኣስመራ 3 ባዶ ሓይሊ ኣየር ንኣኽሪ 4 ባሕሪ ዝኾነ ውጽኢት ክዕወታለን ገጀረ ድማ ምስ ሓይሊ ባሕሪ 2-2 ተፈላለያ ብሰንበት ኣብ ዝቐጸለ ጸወታታት ድማ ስዕ ውጽኢት ተረኺብሎ ዕዳጋ ሓሙስ ንገዛ ባንዳ 4 ባሕደ መረብ ሰቲ ንጥሪትን ዘራእትን 2 ባዶ ብዝኾነ ውጽኢት ክዕወታለን ማይ ተመናይ ምስ ቲራቮሎ 2-2 ተፈላለዩና ኣለዋ እዚ ውድድር ዝመጽእ ቀዳም ሰንበት ክቕጽል ምዃኑ ፌደሬሽን ኩዕሶ እግሪ ዞባ ማእከል ኣፍሊጦም ኣብ ጸወታታት ኩዕሶ እግሪ ምስ ንምልከት ብሮብዕ 31 ሓምላ ኣብ ዝቐጸለ ጸወታ ብደቂ ኣንስትዮ ጋንታ ብሪንጎን ዛራኔን ተጻዊተን ቅድሚ ዕረፍቲ ኣብ መበል 37 ደቂቕ ራሄል በረኸት ካብ ጋንታ ብሪንጎ ብዘመዝገበታ ሸቶ ሓደ ባዶ ተዓዊታ ድሒሩ ዝተኻየደ ጸወታ ድማ ናይ ደቂ ተባዕትዮ ኮይኑ ጋንታ ዑበል ምስ ጋንታ ጽንዓት ዘካየደቶ ጸወታ ቡልስ ተጻዋታይ ጋንታ ዑበል ዘርኢት የማነ ፍጹም መትሓዚ ተሳይኑ ወይ ውዒሉ ኣብ መጀመርታ ሻርሸይቲ ደቂቕ ብፍጹም ቅላዕ ዝጀመሮ ሸቶ ኣብ መበል 29 ደቂቕ ካብ ማእከል ሜዳ ኮኪቡ ሒዝዋ ዝመጸ ኩዕሶ ብዘደነቕ ብቕዓት ኣብ ስክዔት ጸንቢርዋ ንዕረፍቲ ድማ ዘንጋንታታት ብመሪሕነት ዑበል 2 ባዶ ወፅን ድሕሪ ዕረፍቲ ኣብ መበል 64 ደቂቕ ዘርኢት የማነ ንዑ ንጋንቱን 3 ሸቶ ብምዝጋብ ሃትሪክ ሰሪሑ ጸወታ ድማ ብዓወት ጋንታ ዑበል 3 ባዶ ተዛዚሙ ቀጺለን ጋንታታት ዛራን መረብን ኣብ ዘካየዶ ጸወታ ዛራ ካብ ኣራማ ስመሮማ ኣብ ሸርኒቱ ደቂቕ ከምኡውን ካብ ኣቤል ክፍላይ መበል 42 ደቂቕ ናብ ገዛ ልዳቱ ብዘመዝገባ ሸቶ 2 ባዶ ንመረብ ረቲዓታ ወፅኦም ብዓርቢ 2 ሓምላ ዝቐጸለ ውድዳት ብደቂ ኣንስትዮ ጋንታ ኪሎማ ምስ ሂምቦል ክትራኸብን ከላ እቲ ጸወታ ድማ ባዶ ባዶ ተዛዚሙ ኣብ ናይ ደቂ ተባዕትዮ ጋንታታት ደንደንን ሂምቦልን ተራኺበን ደንደን ኣብ መበል 38 ደቂቕ ካብ ሮቤል ገብረትንሳኤ መሪሕነት ዘተሓዘታ ሸቶ ረኺባ ዕረፍቲ ድማ ትግጥም ብመሪሕነት ደንደን ሓደ ባዶ ዕረፍቲ ኮይኑ ኣብዚ ሓልፈ ግጥሞም ብናቕፋ ዝተሰዓሩ ሂምቦላውያን ኣብዛ ጸወታ ግድን ነጥቢ ክረኽቡ ነይሮም ድሕሪ ዕረፍቲ ኣብ ዝቐጸለ ጸወታ መበል 62 ደቂቕ ጋንታ ሂምቦል ካብ ናትናኤል በየነ ተመዓራርዮም ሸቶ ረኺቦም ጸወታ ዝያዳ ረሲኑ ሂምቦላውያን ንልዳት ደንደን ኳሕኩሖም ድሕሪ ብዙሕ ፈተነታት ኣብ መበል 74 ደቂቕ ናትናኤል ሰሎሞን ንዑ ቀዳሚት ንጋንቱ ድማ ካልእ ሸቶ ኣመዝጊቡ ካብ መሪሕነቶም ዝተመንጠሉ ደንደን ብዙሕ ፈተነታት ኣካይዶም ክሰልጦም ግን ኣይከኣለን ጸወታ ድማ ብዓወት ጋንታ ሂምቦል 2-1 ተወዲዩ
ቀጺለን ዝገጠማ ጋንታታት ናቕፋን ጽንዓትን ነይረን። ኣብ መጀመርታ ሻርሺት ደቂቕ ሴም ተወልደ ናይ ጋንታ ጽንዓት ንጌጋ ተኸላኸልቲ ጋንታ ናቕፋ መዝሚዙ ጽብቕቲ ሸቶ መዝጊቦ ዝተመዝገቦም ሸቶ ንክሕዊ ላዕልን ታሕትን ዝበሉ ተጻወቲ ጋንታ ናቕፋ መበል 45 ደቂቕ መገዲ ትብልጻው ጥቃዕዮም ሳይሞን ላይነት ተመዓራርዮም ሸቶ ረኺቦም ንዕረፍቲ ድማ ሓደ ብሓደ ተፈላለዮም ድሕሪ ዕረፍቲ ኣብ ዝቐጽለ ጸወታ ጋንታ ናቕፋ ብዙሕ ንሸቶ ዝኾና ኳዓሳሱ ኣባኺኖም እዮም ምዱብ ናይ ጸወታ ግዜ ተወዲኡ ኣብ ተወሳኺ ግዜ ኣብ መበል 93 ደቂቕ ብሉፅ ተጻዋታይ ናይ ጋንታ ጽንዓት ያፌት ፍሳሄ ንሓላው ልዳድ ናቕፋ ዘሰንበደት ሸቶ ምዝጋቡ ንጋንቱ ኣገደስቲ 3 ነጥቢ ኣኽሲብዋ ብሰንበት ኣብ ዝቐጽለ ግጥማት ኩዕሶ እግሪ ደቂ ኣንስትዮ ጋንታ ደንደን ኣብ መበል 47 ደቂቕ ካብ ቤተልሔም ዳዊት ብዝረኸብታ እንኮ ሸቶ ንመጋጥምታ ኣምባሲራ ስዒራታ ቀጺሉ ብደቂ ተባዕትዮ ጋንታታት መርሃውን ኣምባሲራን እየን ተጋጢመን ኣብቲ ጋንታ መርሃዊ ስታድዮም ደቀ መሓረብ ደገፍታ ካብ ጻት ንጻት መሊኡ ዘካየደቶ ጸወታ ዘደንቕ ብቕዓት ያርያ በዚ መሰረት ኣብ መበል 45 ደቂቕ ካብ ማጁጅ ማሕሙድ ድሕሪ ዕረፍቲ ድማ ኣብ መበል 60 ከምኡ ድማ 67 ደቂቕ ካብ ሴም መብራቱ ክልተ ሸቶታት ኣብ መበል 87 ደቂቕ ድማ ካብ ሮቤት ዳዊት ራብዒቲ ሸቶ ዝረኸበት መርሃዊ ነታ መበል 72 ደቂቕ ካብ ኤቨን ተስፋለም ሓንቲ ሸቶ ዝረኸበት ኣምባሲራ 4 ብሓደ ዝኾነ ውጽኢት ቀጺዓታ ቀጺለን ጋንታታት መረብን ሂላልን ኣብ ዘካየደው ጾታ ጋንታ መረብ ኣብ መበል 11 ደቂቕ በዚ ዘይተዓክተት ጋንታ መረብ በቲ ብሉጽን ምኩርን ኣጥቃዓ ሳምሶም ተኸስተ ወዲ ጠሬ ኣብ መበል 43 ደቂቕ ጽብቕቲ ሸቶ ደጊማ ድሕሪ ዕረፍቲ ኣብ ዝቐጸለ ጾታ መበል 78 ደቂቕ ስሞን ሃብተ ንዑ ቀዳሚት ንጋንቱ ድማ 3 ሸቶ ምዝጋብ ነታ ኣብ መበል 9 ደቂቕ ብፍጹም ቅልዕ ካብ ናትናኤል ተወልደ ማርያም ካብ ስዕረት ዜና ገፈት ሓንቲ ሸቶ ዝረኸበት ሂላል 3-1 ፋንያታ ኣብ ውድዳት ኩዕሶ መርበብ ምስ ንምልከት ብሰሉ 30 ሓምላ ዝተኻየደ ግጥማት ኩዕሶ መርበብ ፈለማና ሜዳ ዝወረዳ ጋንታታት ደቂ ኣንስትዮ መረብን ዑበልን ነይረን ኣብቲ ብክልቲአን ጋንታታት ብሉፅ ጸወታ ዝተረኣየሉ ግጥም መረብ ዝለዓለ ኢድ ብምሓዝ 2-1 ተዓዊታ ድሕሪ ብደቂ ተባዕትዮ ኣብ ዝተኻየደ ጸወታ ጋንታ ደንደን ንደሚሕና 3-0 ክትፋንዋን ከላ ጋንታ ሂላል ምስ ዛራ ኣብ ዘካየደቶ ጸወታ ድማ ዛራ 3-2 ተዓዊታ ብሓሙስ ኣብ ዝተገብረ ግጥም ኩዕሶ መርበብ ደቂ ኣንስትዮ ጋንታ ማይ ጸብሪ ብዓብላል ጸወታ ኣብ ልዕሊ ጋንታ ኦማል 2-0 ክትዕወትን ከላ ጋንታ ሂላል ንጋንታ ኣዳል ድማ 2-0 ኣፋንያታ ብደቂ ተባዕትዮ ጋንታ መረብ ኣብ ልዕሊ ጋንታ ዑበል 3-0 ክትዕወትን ከላ ብቀዳም 3 ሓምላ ዝተሰርዑ ውድድራት ብደቂ ኣንስትዮ ጋንታ ኪሎማ ምስ ዛራ ክትራኸብን ከላ ኣብ ሙሉእ ዝተኻየደ ግጥማት ከይተሰዓረት ትቕጽል ዘላ ጋንታ ኪሎማ ናይ ዘይተሰዓርነት ክብሪ ዓቂባ ንመዘናኣ ዛራ 2-1 ስዒራታ ቀጺሉ ብደቂ ተባዕትዮ ኣብ ዝተኻየደ ጸወታታት ጋንታ ማይ ጸብሪ ብዓብላል ጸወታ 3-0 ንኪሎማ ከተፋንዋን ከላ ጋንታ ደሚሕና ምስ ጋንታ መረብ ኣብ ዘካየዶ ሩሱን ጸወታ ድማ ደሚሕና 3-2 ተዓዊታ ኣብ ውድዳት ኩዕሶ ሰኪዔት ምስ ንምልከት እውን እዚ ኣብ መንጎ 16 ጋንታታት ብክልቲኡ ጸወታ ዝተኻየደ ውድድር ብሶኒ 29 ሓብለ ናይ ፍርቂ ፍጻመ ውድድራቱ ኣካይዱ ብደቂ ኣንስትዮ ጋንታ መርከብና ንጋንታ ኣዳል 63 ብ20 ከምኡ ድማ ጋንታ ናቕፋ ንጋንታ መርሃዊ 39-37 ብምስዓር ናብ ፍጻመ ሓሊፈን ቀጺሉ ብደቂ ተባዕትዮ ጋንታ መረብ ንጋንታ መርከብና ጋንታ ናቕፋ ንጋንታ ኪሎማ ስዒረን ናብ ዋንጫ ዝሓለፋ ጋንታታት ኮይነን ብሰሉ 30 ሓምለ ዝተኻየደ ናይ ደረጃን ናይ ዋንጫን ጸወታታት መጀመርታ ንደረጃ ዝተጻወታ መርሃውን ኣዳልን ኮይነን መርሃዊ 46-42 ንኣዳል ክስዕራን ከላ ብደቂ ተባዕትዮ ድማ መርከብና ንኪሎማ 63-50 ተዓዊታትላ ቀጺሉ ናይ ዋንጫ ዝተገብረ ጸወታ ደቂ ኣንስትዮ ጋንታ መርከብና ዘረኣዮ ውህደት ጸወታን ቅልጣፈን ናፋ ሙሉእ ብምሉእ እየን ተቖጻጺረነን ብፍላይ ቅሳነት ናይ ዝጊ ሜላት ሰመረ ሳሮን ስእለን ዘረኣዮ ብልፅ ውህደትን ብቕዓትን ጋንታ ናቕፋ ኩዕሶ ከም ዘይሕዝአን እየን ጌረነን ብቕዓትን ንኹሉ ደጋፍን ተዓዛብን እውን ዝመሰጠዩ ነይሩ በዚ መሰረት ጋንታ መርከብና ሙሉእ ብምሉእ ዓብሊለን 61 ብ18 ተዓዊተን ቀጺሉ ኣብ መንጎ ጋንታ ናቕፋን መረብን ዝተኻየደ ግጥም ፍጹም ግዜ ዘይህብን ቁልጡፍን ሙሉእ ብቕዓትን ዝተረኣየ ጸወታ ክሳብ ናይ መወዳእታ ፊስካ ተዓዋቲት ምፍላይ ኣዝዩ ኣሸጋሪ ነይሩ ናዝራዊ ሙሉጌታ ናይ መረብ ብሉፅ ምንቅስቓስ ኣብ ዝረኣየሉ ግጥም ንቐዳሞት 2 ረብዒ ጋንታ መረብ እያ ቀሊሳቶ ኣብ ሳልሳይ ረብዒ ዝተመዓረረት ናቕፋ መሊሱ ጸወታ ርስኑ ንክውስኽ ምኽንያት ኮይና ኣሮን ኣለም ናይ ጋንታ ናቕፋ ሙሉእ ብቕዓቱ ኣብ ዝረኣየሉ ጸወታ ናቕፋ ብውሑድ ነጥቢ ክትመርሕ ጀመረት መረብ ተርክብ ናቕፋ ትሓልፍ ክሳብ መወዳእታ ብኣዝዩ ጸቢብ ፍልልይ ዝቐጸለ ጸወታ ኣብ መወዳእታ ጋንታ መረብ ብሓንቲ ስኮር ማለት ባስኬት ሓሊፋ ደቓይቕ ተወዲኡ ካልኢታ ተሪፉ ድያኑ 10 ካሊት 5 ካሊት ኢሎም ይሕብሩ ኩሉ ደጋፊ ነንጋንቱ እናደገፈ ተረቢጹ ኣሰልጣንን ተጻዋታይን ጋንታ ናቕፋ ፍሻለ ዝሰደዳ ኩዕሶ ኣብ ኣየርን ከላ ናይ መወዳእታ ፊስካ ተነፊሓ ሰኪዔታ ኣቕፂራ በዚ ድማ ናቕፋ ብጸቢብ 68 ብ67 ንመረብ ስዒራ ሻምፒዮን ኩዕሶ ሰኪዔት ኣሃዱ እዚ ማእከል ኮይና በዚ መሰረት ደቂ ኣንስትዮ ቀዳመይቲ ጋንታ መርከብና ካልአይቲ ጋንታ ናቕፋ ሳልሰይቲ ጋንታ መርሃዊ ብደቂ ተባዕትዮ ድማ ቀዳመይቲ ጋንታ ናቕፋ ካልአይቲ ጋንታ መረብ
ሳልሴይቲ ጋንታ መርከብና ብምዃን ዕዉታት ኮይነን ኣለዋ ብፌደሬሽን ቼዝ ዞባ ማእከል ተወዲቡ ክካየድ ዝቐነየ ውድድራት ሻምፒዮን ዝሓለፈ ቀዳም ተዛዚሞም እቲ ካብ ዕለት 26 ሓምለ ጀሚሩ ክካየድ ዝቐነየ ውድድራት ብቐዳም 3 ነሓሰ ኣመሓዳር ዞባ ማእከል ኣቶ ፍስሐ ሃይለ ዋና ካይዲ ስራሕ ምምሕዳር ዞባ ማእከል ኣቶ ዘሪት ወልደ ብርሃንን ካልኦት ሓለፍትን ኣብ ዝተረኸብሉ እዩ ተዛዚሙ ፕሬዚደንት ፌደሬሽን ቼዝ ዞባ ማእከል ሜጀር ኢሳያስ ብርሃነ ብዘቕረቦ ጸብጻብ ኣብቲ ንክልተ ሰሙን ምምላእታት ዝተኻየደ 9 ዙርያታት ዘጠቓለለ ውድድራት ብጠቕላላ 85 ተጻወቱ ክሳተፉ እንከለዉ ካብኣቶም እተን 15 ደቂ ኣንስትዮ ምንባርን ብምሕባር ነፍሲ ወከፍ ዙርያ 50 ደቂቕን ተወሳኺ 10 ካሊትን ከም ዝነበረ ኣብሪሁ እቲ ብዝሒ ተሳታፍነት ንዕቤትን ምዕባለን ቼዝ ኣብ ዞባ ማእከል ዘተባብዕ እኳ እንተኾነ ኣብ ተሳታፍነት ደቂ ኣንስትዮ ኣብቲ ዝድለ መድረኽ ንምብፅሑ ብዙሕ ስራሕን ጎስጓስን ከም ዝጽበዮም ገሊፆም ዋና ዳይሬክተር ክፍሊ ባህልን ስፖርትን ዞባ ማእከል ኣቶ ኣስመሮም ጸጋ ብርሃን ብወገኑ ኣብዛ ዓውዲ ስፖርት ብዙሓት ክኢላታት ፈርዮም ኣብ ዝተፈላለዩ ሃገራዊ ውድድራት ተወዳዲሮም ብቕዓቶም ኣብ ምጽብራቕ ከም ዝርከቡ ጠቒሱ ኣብ መጻኢ እውን ኣብ ዝተፈላለዩ ውድድራት ክሳተፉ ትጽኢት ከም ዝግበር ሓቢሮም ኣብቲ ዝተኻየደ ውድድር ኣብ ናይ ደቂ ኣንስትዮ ቀዳሚቲ ኤልሻሎም ኢሳያስ 1300 ናቕፋ ወርቂ መዳልያን ዋንጫን ክሽለም ከላ ካልእቲ ማክዳ ኣርኣያ ተሸላሚት ብሩር መዳልያን 1100 ናቕፋ ሳልሴይቲ ሚለና ተስፋ ሚካኤል ተሸላሚት ናሓስ መዳልያን 800 ናቕፋን ራብዒቲ ሰሱና መሓሪ ተሸላሚት 500 ናቕፋ ከምኡ ድማ ኣዝመራ ኢሳያስ 5 ብምዃን 300 ናቕፋ ተሸሊሞም ኣብ ናይ ደቂ ተባዕትዮ ድማ ቀዳማይ ክብሮም ወልደ ሚካኤል ወርቂ መዳልያን ዋንጫን ከምኡ ድማ 1900 ናቕፋ ክሽለም ከሎ ካልኣይ መኮነን ኣብርሃ ተሸላሚ ብሩር መዳልያን 1600 ናቕፋ ሳልሳይ ሊላይ ወልዱ ተሸላሚ ናሓስ መዳልያን 1200 ናቕፋ ራብዓይ ያፌት ኣስመሮም ተሸላሚ 800 ናቕፋ ሓምሻይ ድማ ቶማስ ኣርኣያ ብምዃን ንውድድሮም ፈጺሞም 30 ብሉጻት ተጻዋቲ ዞባ ማእከል ወኪሎም ኣብቲ ብደረጃ ሃገር ዝካየድ ውድድር ክሳተፉ ምዃኖም ፌደሬሽን ቼዝ ዞባ ማእከል ሓቢሩ ብምኽንያት ዙር ዞባ ጋሽ ባርካ ንኡስ ዞባታት ተሰነይ ጎልጅ ሃይኮታ ኣቑርደት ሻምብቆ ዘሳተፈ ክካየድ ዝቐነየ ውድድር ቅድም ብሽክለታ ብንኡስ ዞባ ተሰነይ ብ29 ሓምለ 2024 ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ የሱስ ሓላፊ ጨንፈር ስፖርት ዞባ ጋሽ ባርካ መምህር ተስፋይ ተክየ ፕሬዚደንት ቅድም ብሽክለታ ዞባ ጋሽ ባርካ ኣቶ ሚካኤል ነጋስን ካልኦት ሓለፍቲ ፌደሬሽናትን ዕዱማትን ብዝሓፍ ቅርጽ ስፖርት ኣብ ዝተረኸብሉ ብውዕውዕ መንፈስ ተዛዚሙ ኣብቲ ክካየድ ዝቐነየ ውድድራት ናይ 4 ዲቪዥናት ዝነበረ ውፅኢት ምስ ንዕዘብ ካብ ቀዳማይ ዲቪዥን ተቐዳዳማይ ይስሐቅ ተወልደ ካብ ኣቑርደት ክዕወት እንከሎ ወሊድ ሳልሕ ካብ ተሰነይ ዮሃንስ ተኸስተ ካብ ተሰነይ ፍትሓዊ ዮሃንስ ካብ ተሰነይ ያፌት ንጉሰ ቦልቂ መብራህቱ ወልደ የሱስ ካብ ተሰነይ ክሳብ ሻርሻይ ብምዃን ንውድድሮም ፈጺሞም ቀፂሉ ዝተኻየደ ውድድር ኣብ መንጎ ካልኣይ ዲቪዥን ኮይኑ ዝነበረ ውፅኢት ምስ ንዕዘብ ተቐዳዳማይ ኣማን ቶምቦሳ ካብ ተሰነይ ዕውት ክኸውን ከሎ ተቐዳዳማይ ኣዶናይ ኤርምያስ ካብ ተሰነይ ካልኣይ ተቐዳዳማይ ሴማስ ሞሮም ካብ ጎልጅ ድማ ሳልሳይ ኮይኖም ንውድድሮም ዝፈጸሙ ክኾኑ ኬብሮን ዮሃንስ ካብ ተሰነይ ተቐዳዳማይ ሄኖክ ገብረ እግዚኣብሔር ካብ ተሰነይ ጽንዓት ምስግና ካብ ተሰነይ ድማ ንዕኦም ተኸቲሎም ክሳብ ሻሻይ ደረጃ ሒዞም ንውድድሮም ዝፈጸሙ እዮም ብጋንታ ክርአ እንከሎ ኣብ ካልኣይ ዲቪዥን ንኡስ ዞባ ተሰነይ ብ43 ነጥቢ ካብ መወዳድርታ ጸለል ብምባል ቀዳሚት ዕውት ክትከውን ከላ ንኡስ ዞባ ጎልጅ ከዓ ብ9 ነጥቢ ካልእት ብምዃን ተኸቲላታ ንውድድራ ፈጺማ ስዕቡ ዝቐጸለ ውድድር ኣብ መንጎ ሳልሳይ ዲቪዥን ኮይኑ ካብዚኦም ተቐዳዳማይ ሴም ፍጹም ካብ ሻምብቆ ንመወዳድርቱ በሊጹ ብ27 ነጥቢ ቀዳማይ ብምዃን ክዕወት እንከሎ ካልኣይ ሚልክያስ ዮሃንስ ካብ ተሰነይ ሳልሳይ መሐመድ ዑመር ካብ ሃይኮታ ራብዓይ ማዕድን ኣበዶም ካብ ሻምብቆ ሓምሻይ ዩኤል ዳዊት ካብ ተሰነይ ሻርሻይ ዳዊት ባህታ ካብ ጎልጅ ብምዃን ድማ ክሳብ ሻርሻይ ብምዃን ንውድድሮም ዝፈጸሙ ተቐዳደምቲ እዮም ኣብ ውድድር ሳልሳይ ዲቪዥን ብጋንታ ንኡስ ዞባ ሻምብቆ ብ41 ነጥቢ ቀዳሚት ክትከውን ከላ ንኡስ ዞባ ተሰነይ ብ21 ነጥቢ ካልእቲ ንኡስ ዞባ ሃይኮታ ኸ ብ10 ነጥቢ ሳልሰይቲ ኮይነን ኣብ መወዳእታ ዝተኻየደ ውድድር ናይ ደቂ ኣንስትዮ ኮይኑ ንኡስ ዞባ ጎልጅ መወዳድርታ በሊጻ ኣብ ረብሓ ዘእተወቶ ውድድር እዩ ነይሩ ካብዚ ዝተረኸበ ውፅኢት ከዓ ተቐዳዳሚት ሳሮን ጎይቶም ብ27 ነጥቢ ካብ ጎልጅ ቀዳሚቲ ፊዮና ዳዊት ካብ ጎልጅ ካልእቲ ምስጋና ጎይቶም ካብ ጎልጅ ሳልሰይቲ ብምዃን ሰለስትዮን ካብ ንኡስ ዞባ ጎልጅ ዕውታት ኮይነን ብጋንታ ኸ ንኡስ ዞባ ጎልጅ ብ61 ነጥቢ ቀዳሚቲ ንኡስ ዞባ ቁርደት ብ3 ነጥቢ ካልእቲ ብምዃን ዝተዳለወለ ሽልማት ካብ ኢድ ኣመሓዳር ንኡስ ዞባ ተሰነይን ካልኦት ሓለፍትን ተዓዲለን ሃገራዊ ፌደሬሽን ባይታ ቴኒስ ኤርትራ ካብ ዝሓለፈ ዓርቢ 2 ነሓሰት ሒዙ ሃገራዊ ውድድር ኣብ ከተማ ኣስመራ ሜዳ ክለብ ደንበሰንበል የካይድ ኣሎ እዚ ኣብ ክልታት ዕድመ 12 14 16 ዝካየድ ዘሎ ውድድራት ካብ 5 ዞባታት ዝተዋፅኡ 30 ደቂ ተባዕትዮን 30 ደቂ ኣንስትዮን ይሳተፉ ከም ዘለዉ ካብ ሃገራዊ ፌደሬሽን ባይታ ቴኒስ ኤርትራ ዝተረኸበ ሓበሬታ ረድዩ ዛጊድ ክሳዕ እዚ ሓበሬታ ዝበፅሓና 64 ፀዋታታት ተኻይዱ ከም ዘሎን ዞባታት ማእከል ሰሜናዊ ቀይሕ ባሕርን ደቡብን ከዓ እተን ብቐደም ተኸተል ዝመርሓ ዘለዋ ዞባታት ምዃንን እቲ ዝበፅሓና ሓበሬታ የመልክት
ሃገራዊ ውድድር ባይታተንስ ኤርትራ ዝመጽእ 11 ነሓሰ ክዛዘም እዩ ዝኸበርኩም ተዓዘብቲ ንሎም ሶም ዝተዳለወ ሰሙናዊ ፍጻመታት ስፖርት ኣብዚ ፍጸም ስለምክትታልኩም ኣዚና ነመስግን ዝመዘሎ ሰሙን ይኮኑ ምረኻብና ምስ ኩላቶም መሳርሕቲ ከም ድማ ኣብላ ስቱድዮ ብሓባር ብምዃን ሰላም